ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ሎሚ ዓመት ንመበል 60 ግዜኡ ኣብ ምክያድ ዝርከብ ዙር ቱርኪ ረቡዕ 30 ሚያዝያ ብራብዓይ መድረኹ ተኻይዱ። ኣብዛ መድረኽ ድማ ተቐዳደምቲ 115.4 ኪሎ ሜትር ዝርሕቀታ ውድድር እዮም ከካይዱ መደብ ወፂኡ ኣሎ። ኣብዛ ብትረር ዓቐብ መዛዘሚ ዝገበረት መድረኽ ሆላንዳዊ ኣባል ኣስታና ወንት ፖልስ ንውድድሩ ብ3 ሰዓትን 14 ደቂቕን 12 ካልኢትን ብምዝዛም ዕዉት ራብዓይ መድረኽ ዙር ቱርኪ ኮይኑ። ንወንት ፖልስ ስዒቦም ድማ ኢኳዶራዊ ኣባል ኣስታና ማርቲን ሎፔዝ ብ19 ካልኢታት ድሒሩ ካልኣይ፣ ኣባል ፒክኒክ ኮሎምቢያዊ ክዋን ማርቲነ ድማ ብ22 ካልኢታት ድሒሩ ሳልሳይ ተርታ ሒዙ። ኣብዚ ውድድር ተጸሚዶም ካብ ዝወዓሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ ድማ ጴጥሮስ መንግስ ብ18 ደቂቕን ሓደ ካልኢትን ድሒሩ መበል 67፣ ዳዊት የማነ፣ መትከል ኢዮብን ብተመሳሳሊ ብ22 ደቂቕን 20 ካልኢትን ድሒሮም ብቕደም ተኸተል መበል 79፣ መበል 80፣ ኤቨን የማነ ብ26 ደቂቕን 55 ካልኢትን ድሒሩ መበል 117፣ ሚልክያስ ማእከለ ብ33 ደቂቕን 15 ካልኢትን ድሒሩ መበል 145 ተርታ ክሕዝ እንከሎ፣ ናትናኤል ብርሃነ ውድድሩ ኣይዛዘመን። በዚ መሰረት ዕዉት መድረኽ ወንት ፖልስ ብ14 ሰዓትን 26 ደቂቕን 30 ካልኢትን መሪሕነት ናይዚ ውድድር ተረኪቡ። ወዲ ጋንቱ ኢኳዶራዊ ማርቲን ሎፔዝ ብ23 ካልኢታት ድሒሩ ይስዕቦ። ኮሎምቢያዊ ክዋን ማርቲነዝ ድማ ብ28 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤርትራውያን ተቐዳደምቲ ጴጥሮስ መንግስ ብ19 ደቂቕን 37 ካልኢትን ድሒሩ መበል 48፣ ዳዊት የማነ ብ22 ደቂቕን 30 ካልኢትን ድሒሩ መበል 56፣ ሚልክያስ ማእከለ ብ43 ደቂቕን 33 ካልኢትን ድሒሩ መበል 91፣ መትከል ኢዮብ ብ44 ደቂቕን 21 ካልኢትን ድሒሩ መበል 95፣ ኤቨን የማነ ድማ ብ54 ደቂቕን 26 ካልኢትን ድሒሩ መበል 124 ተርታ ሒዞም ኣለዉ። ዙር ቱርኪ ሓሙስ ባሕቲ ግንቦት ብሓምሻይ መድረኹ ክቕጽል እዩ። ሰሉስ 29 ሚያዝያ ብናይ ፕሮሎግ ውድድር ዝፈለመ ዙር ሮማን ድንዲ ረቡዕ 30 ሚያዝያ ብቐዳማይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 194.3 ኪሎ ሜትር ዝርሕቀታ ውድድር እዮም ኣካይዶም። ኣብዛ መድረኽ ምስ ሃዲማ ዝወዓለት ጉጅለ ዝነበረ ኣማኑኤል ገብረ እግዚኣብሄር ኣብ መንጎ ኣብ ዝነበራ ናይ ቅጽበታዊ ውድድር ካልኣይ፣ ኣብ ናይ ዓቐብ ድማ ሳልሳይ ተርታ ብምሓዝ እዩ ናይ ነጥብን ናይ ዓቐብን ነጥቢ ኣኪቡ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ኣባል ቲም ቪዝማ ብሪጣንያዊ ማቲው በርናን ቀዳማይ ኮይኑ ሕንጻጽ ረጊጹ። ምስ ዕዉት ብተመሳሳሊ ግዜ ፈረንሳዊ ኣባል ኢጂቲኣር ኣውረሊን ፖረት ፐንትረን ኣባል ኢኒዮስ ኣሜሪካዊ ኣርተም ሽሚድን ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣማኑኤል ገብረ እግዚኣብሄር ካብ ዕዉት ብደቂቕን 41 ካልኢትን ድሒሩ መበል 121 ተርታ ክሕዝ እንከሎ፣ ነዚ ውድድር ክዕወተሉ ተገሚቱ ዝርከብ ቤልጂማዊ ሬምኮ ኦቪኖፔል ድማ ካብ ዕዉት ግዜ ከይከሰረ መበል 24 ተርታ ሒዙ ሕንጻጽ ረጊጹ። በዚ መሰረት ብሪጣንያዊ ዕዉት መድረኽ ማቲው በርናን መሪሕነት ዙር ሮማንድ ተረኪቡ። ኦቬኖፔል ብሸውዓተ ካልኢታት ድሒሩ ታሽዓይ ተርታ ክሕዝ እንከሎ፣ ኣማኑኤል ገብረ እግዚኣብሄር ብ2 ደቂቕን 6 ካልኢትን ድሒሩ መበል 121 ተርታ ሒዙ ኣሎ። ብነጥቢ ማቲው በርናን ብ52 ነጥቢ ቀዳማይ፣ ኣማኑኤል ገብረ እግዚኣብሄር ድማ ብ10 ነጥቢ መበል 19 ተርታ ሒዙ ኣሎ። ኣብ ናይ ዓቐብ ጀርመናዊ በን ዝዊሆፍ ብ26 ነጥቢ ቀዳማይ ኮይኑ ክመርሕ እንከሎ፣ ኣማኑኤል ገብረ እግዚኣብሄር ድማ ብሸሞንተ ነጥቢ ሳልሳይ ተርታ ተሰሪዑ ኣሎ። ዙር ሮማንዲ ሓሙስ 1 ጉንበት ብኻልኣይ መድረኹ ኣብ ዝቕጽለሉ፣ ተቐዳደምቲ 157 ኪሎ ሜትር ዝርሕቀታ ውድድር ክሽፍኑ እዮም። ኣብ መንገድን ዓቐብን ፍሉይ ብቕዓት ዘለዋ ተቐዳዳሚት እያ። ኣብ ውድድራት ክሮኖሜተር ዘዊራ ዘይትርብርብ፣ ኣብ ዝኣተወቶ ውድድር ዓወት ከይቀንዓ ዘይትወጽእ፣ ኣብ ብሓጺር ግዜ ብደቂ ኣንስትዮ መዳይ ንኤርትራ ስማ ከተኹልዕ ኣብ ድርኩኺት ትርከብ ሓያል ቅላሲት ጸወታን በይና ነዊሕ ኪሎ ሜትራት ዘዊራ ብቅዱስ ዓወት ሒዛ ክትወጽእ ዘይእግማ ተቐዳዳሚት እያ። ተቐዳዳሚት ክለብ ደንደን ሚኒስትሪ ምክልኻልን ኣድያም ዳዊት። ኣድያም ካብ ኣቦኣ ዳዊት መንግስ ከምኡ እውን ካብ ኣዲኣ ኣልጋነሽ ነጋሲ ኣብ 2002 ኣብ ዓዲ ቢደል ንኡስ ዞባ ተወሊዳ። ኣድያም ከም ኩሉ ቆልዓ ፍልጠት ትቐስመሉ ዕድመ ምስ ኣኸለ መባእታ ኣብ ዓዲ ቢደል ማእከላይ ደረጃ ኣብ ሃዘጋ፣ ናይ ካልኣይ ደረጃ ትምህርታ ኣብ ጻዕዳ ክርስትያን ተኸታቲላ። ኣድያም ኣብዚ እዋን ብደረጃ ቅድድም ብሽክለታ በጺሓቶ ዘላ ደረጃ ምስቲ ኣብ ፈለማ ግዜ ቁልዕነታ ዝፈለመቶ ዓውደ ስፖርት ከተነጻጽሮ እንከለኻ ዝተፈለየ እዩ። ኣድያም ኣቐዲማ ብዓውዲ ኣትሌቲክስ ምስ ስፖርት ዓለም ክትላለ እንከላ፣ ድሒራ እያ ብጽልዋ ዝፈትዋ ዓባይ ሓፍታ ናይ ቅድም ተቐዳዳሚት ብሽክለታ ዮሃና ዳዊት ናብዚ ደሚቓትሉ ዘላ ዓውዲ ብሽክለታ ተጸንቢራ። ክለብ ዓራግ ሓንቲ ካብ ጋንታታት ብሽክለታ ዞባ ማእከል እያ። እዛ ጋንታ ኣርያም ዳዊት ድሕሪ እቲ ኣብ ውድድራት ማውንቴን ባይክን ኣብ ሓጺር ግዜ ዝረኣየቶ ብሉጽ ብቕዓት ነዛ ቆማት ተቐዳዳሚት ናብ መሳርዓ ክትጽንብራ በቂዓ ነይራ እያ። ይኹን እምበር ኣብቲ ግዜ እዛ ጋንታ ብቁጽሪ ተቐዳደምቲ መሊኣ ብምንባራ ንኣድያም ቦታ ክትረኽበላ ኣይከኣለትን። ኣድያም ተስፋ ከይቆረጸት ብውልቃ ድሕሪ ዝገበረቶ ጻዕሪ እያ ናብታ ዓወታት ዘግዘመታ ጋንታ ለንደን ሚኒስትሪ ምክልኻል ተጸንቢራ። ጓል ኣንስተይትን ስፖርት ኣይሳነዩን እዮም ዝብል ድሑር ስነ ሕብረተሰባዊ ኣበሃህላ ዘሎን ዝነበረን እዩ። ስድራ ቤት ኣድያም ዳዊት ግን ነዚ ምቑሕ በቲኾም ንጓሎም ኣብ ጫፍ ዓወት ከብጽሑ ዝከኣሎም ኣብነታውያን ወለዲ እዮም። እቲ ዕቑር ዓቕሚ ኣድያም ዳዊት ዓቕሚ ምሕኳር ኣብ ናይ ውልቅን ናይ ግዜ ውድድራትን ዝበለጸ ሰዓት ሃሪምካ ዕዉት ናይቲ ውድድር ምዃንን ኣብ ግዜ ውድድር ንመወዳድርታ በቲኻ በይና ተጓዒዛ ክትዕወት ዘይእግማ ተቐዳዳሚት ምዃና እዩ። እዚ ዓቕሚ እዚ ብሓያል ስራሕ ከም ዝመጸ እያ ኣድያም ዳዊት ተረድእ። ሓደ ስፖርታዊ ቁመንኡ ንምሕላው ኮነ ብቕዓቱ ንምምሕያሽ ዝገብሮም ልምምዳት ኣዝዮም ወሰንቲ እዮም። ኣድያም እውን ሓንቲ ካብተን ንማዕዳ ኣሰልጣኒ ኣኽቢራ ሰሙን ሙሉእ ግዜ ኣብ ልምምድ ተሕልፎም ተቓላሲት ተቐዳዳሚት እያ። ብዘይካዚ ኣድያም ኣብ ክለብ ደንደን ምስ ደቂ ጋንታኣ ጽቡቕ ፍቕርን ምትሕልላይን ዝመልኦ ህይወት ከም ዘሕለፈት እያ ትገልጽ። ኣብ 2022 ኣብ ማእከል መሰልጠኒ ማእከል ቅድም ብሽክለታ ደቡብ ኣፍሪቃ ናይ ሓደ ወርሒ ስልጠና ዝቐሰመት ኣድያም ዳዊት ኣብ መጋቢት ናይቲ ዓመት እያ ንፈለማ ግዜ ብማልያ ሃገራዊት ጋንታ ብሽክለታ ደቂ ኣንስትዮ ኣብ ግብጻዊት ከተማ ሼርማ ኣልሼክ ኣብ ዝተኻየደ ቻምፒዮን ኣፍሪቃ ንመጀመርያ ግዜኣ ማልያ ሃገራዊት ጋንታ ኤርትራ ለቢሳ ኣህጉራዊ ውድድር ኣካይዳ። ኣብ 2024 እውን ኣብቲ ንውልቃን ሃገራን ብኣዋርቕ ዘጌጸትሉ መላእ ውድድራት ኣፍሪቃ ጋና ተሳቲፋ ክብሪ ሃገራዊት ጋንታ ኤርትራ ንኸይድፈር ካብ ዝተቓለሳ ተቐዳዳሚት ሓንቲ እያ። ኣድያም ኣብ ሓጺር ናይ ቅድም ብሽክለታ ዕድሚኣ ብቁጽሪ ኣዝዮም ብርክት ዝበሉ ዓወታት እያ ተጎናጺፋ። ካብኦም ገለ ንምጥቃስ ኣብ 2021 ኣብ ዘዋሪት ዋንጫ ዞባ ማእከል ቀዳመይቲ፣ ኣብ ዙር ዞባ ማእከል ናይ ግዜ ቀዳመይቲ፣ ኣብ ቻምፒዮን ዞባ ማእከል ብግዜን ብነጥብን ካልኣይቲ፣ ብምኽንያት ቅነ ሕጊ ኣብ ዝተኻየደ ውድድራት ድማ ካልኣይ ተርታ ሒዛ። ኣብ 2022 ኣብ ዘዋሪት ዋንጫ ዞባ ማእከል ሳልሰይቲ፣ ኣብ ዙር ዞባ ማእከል ናይ ግዜ ቀዳመይቲ፣ ናይ ዓቐብ ቀዳመይቲ፣ ኣብ ናይ ነጥቢ ካልኣይቲ፣ ኣብ ቻምፒዮን ዞባ ማእከል ኣብ ናይ ግዜ፣ ኣብ ናይ ነጥብን ኣብ ናይ ክሮኖሜተርን ቀዳመይቲ፣ ኣብ ቻምፒዮን ኤርትራ ኣብ ናይ ክሮኖሜተር ካልኣይቲ፣ ኣብ ናይ ጽርግያ ሳልሰይቲ፣ ብሃገራዊ ፌደሬሽን ዝተዳለወ ናይ ክልተ መዓልታት ውድድር ኣብ ናይ ግዜን ኣብ ናይ ዓቐብን ቀዳመይቲ፣ ኣብ ቻምፒዮን ኣፍሪቃ ግብጺ ኣብ ናይ ትሕቲ 23 ዓመት ናይ ጽርግያ ሳልሰይቲ፣ ኣብ ናይ ጋንታ ክሮኖሜተር ቀዳመይቲ። ኣብ 2023 ኣብ ዘዋሪት ዋንጫ ዞባ ማእከል ቀዳመይቲ፣ ኣብ ዋንጫ ናጽነት ቀዳመይቲ፣ ኣብ ቻምፒዮን ኤርትራ ኣብ ናይ ክሮኖሜተር ቀዳመይቲ፣ ኣብ ናይ ጽርግያ ካልኣይቲ፣ ኣብ ዙር ዞባ ማእከል ናይ ግዜ ብጫ ማልያ፣ ናይ ነጥቢ ቀጠልያ ማልያ፣ ናይ ዓቐብ ቀይሕ ነጠብጣብ ማልያ ሰለስቲኡ ማልያ ወሲዳቶ። ኣብ ክራይተሪዩም ቀዳመይቲ፣ ኣብ ቻምፒዮን ዞባ ማእከል ኣብ ናይ ግዜን ኣብ ናይ ዓቐብን ቀዳመይቲ፣ ኣብ ናይ ነጥቢ ድማ ካልኣይቲ። ኣብ 2024 ኣድያም ምስ ሃገራዊት ጋንታ ኤርትራ ብምዃን ኣብ ጋና ኣክራ ኣብ ዝተኻየደ መላእ ውድድራት ኣፍሪቃ ተሳቲፋ ድሙቕ ዓወት ሓፊሳ ተመሊሳ። ኣድያም ኣብዚ ውድድር ኣብ ሓሙሽተ ውድድራት እያ ተጻዊታ። ብውልቃ ኣብ ክሮኖሜተር ቀዳመይቲ፣ ኣብ ናይ ጽርግያ ካልኣይቲ፣ ኣብ ናይ ክራይተሪዩም ድማ ቀዳመይቲ ኮይና ተዓዊታ። ኣብ ናይ ጋንታ ክሮኖሜተር ኣብ ናይ ሕውስዋስ ሪለይን ድማ ብጋንታ ደረጃ ተጻዊታ ወርቅን ነሓስን ዓቲራ። ብድምር ኣድያም ኣብዚ ኤርትራ ብመዳይ ብሽክለታ ጸብለላ ዝወጸትሉ ውድድር ሰለስተ ወርቂ፣ ሓንቲ ብሩር፣ ሓንቲ ነሓስ፣ ብድምር ሓሙሽተ መዳልያታት ዓቲራ። እታ ዝበዝሐ መዳልያ ሒዛ ናብ ሃገራ ዝተመለሰት ተቐዳዳሚት እውን ንሳ እያ። ካብ ዓወታት ኣድያም ዳዊት ናይዚ ዓመት ከይወጻና ኣብ ዘዋሪት ዋንጫ ዞባ ማእከል ኣብ ናይ ግዜ ካልኣይቲ፣ ኣብ ናይ ነጥቢ ቀዳመይቲ፣ ኣብ ዋንጫ ናጽነት ሰለስተ ቅጽበታዊ ውድድር ኣብ ዝነበሮ ጸወታ ኣብ ሰለስቲኡ ቀዳመይቲ ኮይና ሕንጻጽ ብምርጋጻ ተሸላሚት ዋንጫ ናጽነት ኮይና። ኣብዚ ዓመት ንመወዳእታ ግዜ ኣብ ዘካየደቶ ውድድር ቻምፒዮን ኤርትራ ድማ ኣብ ናይ ክሮኖሜተር ቀዳመይቲ፣ ኣብ ናይ ጽርግያ ካልኣይቲ ተርታ ሒዛ ተሸላሚት ብሩር መዳልያ ኮይና። ማልያ ሃገራዊት ጋንታ ኤርትራ ለቢስካ ኣህጉራዊ ውድድራት ምክያድ ዝህበካ ክብርን ዘሰክመካ ሓላፍነትን ኣዝዩ ከቢድ ምዃኑ እያ ኣድያም ዳዊት ትገልጽ። ንዓባይ ሓፍታ ዮሃና ዳዊት ከም ናታ ኣርኣያ እትቐርጻ ኣድያም ዳዊት ምስ ነፍስሄር ተቐዳዳሚት ብሽክለታ ደሴት ኪዳነ ኣብ ሓደ ጸወታ ክትጽመድ ባህጊ ከም ዝነበራ እያ ትገልጽ። ኣድያም ዳዊት ኣብ ሓጺር ግዜ ናይ ብሽክለታ ጉዕዞኣ ብቁጽሪ ብርክት ዝበሉ ደገፍቲ ካብ ዘጥረያ ደቂ ኣንስትዮ ተቐዳዳሚት ሃገርና እውን እያ። እዛ ተቐዳዳሚት ምስ ደገፍታ ጥቡቕ ዝኾነ ርክብ ከም ዘለዋ እያ ገሊጻ። ብሽክለታ ኤርትራ ካብ ካብ ኣህጉር ኣፍሪቃ ወፂኡ ብደረጃ ዓለም ዕለታዊ ክዝመረሉ ጀሚሩ ዝርከብ ባህላዊ ፀወታ ህዝቢ ኤርትራ እዩ። ናይ ቢንያም ግርማይ ናይ መድረኽ ዓወታቱ ቱር ዲ ፍራንስ እቲ ብቐሊል ኣብ ዙርያና ዝጸንሓና ህያው ኣብነት እዩ። ቁጽሪ ፕሮፌሽናላት ተቐዳደምቲ ደቂ ተባዕትዮ ኪኖ ዝኾነ ግዜ ኣብዚ እዋን ብቁጽርን ዓቕምን ደሊቡ እዩ። ይኹን ግን ብመዳይ ደቂ ኣንስትዮ እቲ ኣሰካፊ ኮይኑ ዘሎ ሕጽረት ናይ ፕሮፌሽናሊዝም ዕድላት እዩ። እዚ ዕድል እዚ ደቂ ኣንስትዮና ማዕረትን ደቂ ተባዕትዮ ዝወሃቦም ዘሎ ዕድላት ብዘይምርካበን ተስፋ ዝቆረጻ ተቐዳደምቲ ካብቲ ዓውዲ ክእለያ ተገዲደን እየን። ነዛ ቻነልና ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ ብምግባር ሰዓቡና።